ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሎሚ ኸኣ ኣብ ህድሞና ነባሪት ዩቲዩብ ቻነል ተራኺብና ኣለና። ኣብዚ ቻነል እዚ ብቐጻሊ ዝተፈላለየ ትሕዝቶታት ከነቕርብ ተስፋ ንገብር። መደብና ጀሚሩ ክሳብ ዝፍጸም ምሳና ክትጸንሑ ብኣኽብሮት እናዓደምና እምበኣር፣ ንሎሚ ከም መጀመሪ ኣብዚ ቻነል ዓዲምናዮ ዘለና፣ ቅድሚ ሕጂ እውን ኣብ ዝተፈላለየ ኣጋጣሚታት ረኺብኩሞ ክትኮኑ ትኽእሉ፣ ገዲም ተጋዳላይ ኣድሓኖም ወዲ ኸረን እዩ። መርሓባ ዮናስ። ከመይ ኣለኻ? ኣምላኽ መስገን ደሓን እየ። ጽቡቕ። እሞ ሎሚ ኣብ ህድሞና ነባሪት ኢና ኸኣ ተራኺብና ዘለና። ጽቡቕ ምጅማር ይግበረልና መቸም። ኣሜን፣ ኣሜን፣ ኣሜን ዮናስ። ትፈልጣ ዲኻ እዛ ቻነል? ወ፣ ፈልጣ። ኣለካ ደሃያ? ኣለኒ። እስኪ እንታይ ኣለካ እስኪ? ኣለኒ። ብዙሕ መደባት ከም ተቕርብ ፈልጠ። እወ። ደርፊ ከም ተቕርብ ፈልጠ። ናይ ደረፍቲ፣ እዞም ህቡባት ደረፍቲ ጽቡቕ ደርፍታት፣ ፊልምታት። ፊልምታት ከም ተቕርብ ፈልጥ እየ። ኦኬ፣ እሞ ኣይተጋየሽናን ማለት እዩ። ወይ ጋየሽ ነይ ደሓን እየ። ኦኬ፣ ጽቡቕ። ወላ እቲ ስያመ ንባዕሉ፣ ኣብ ስያመ ብዙሕ ግዜ የዘራርብ እዩ። ገሊኡ ምስ ባህልኻ፣ ልምድኻ፣ ንመንነትካ ዘየንጸባርቕ የጋጥመና እንድዩ። ምናልባት ምጥቃስ ኣየድልን ክኸውን ናይ ካልእ ቻነላት። ግን ህድሞና ክንብል ከለና፣ ህድሞና ክትርኢ ከለኻስ ኤርትራዊት ዩቲዩብ ቻነል ምዃናስ ካብቲ ኣርእስታስ ርድእቲ እያ። እንታይ ትብል እስከ ብዛዕባ ህድሞና፣ ብዛዕባ ስያመ እዚ? ህድሞና ምስ በለኒ እኮ፣ ዮናስ ምስ በልካኒ እኮ፣ እወ። ኣነ ኩሉ እዩ ተራእዩኒ፣ ካብቲ መጥሓን መዲድ ጀሚርካ ስጋዕ ውሻጠ። እሱ እዩ ዝረኣየካ። እቲ ብዕሪር ተቐምጠሉ ዓንዲ፣ እወ። እሱ ከይተረፈ እዩ ዝረኣየኒ ንዓይ። ብሓቂ። ምኽንያቱ ህድሞ ንእዲ ኣለዎ፣ መደብ ኣለዎ፣ ቆፎ ኣለዎ፣ ዕትሮ ኣለዎ፣ ጉብጥሽ ኣለዎ፣ ኩሉ እዩ ዘጣምር። እወ። መቑሎ ኣለዎ፣ መጎጎ ኣለዎ። ሕጂ ኩሉ ምሉ እዩ ባህላዊ ዝረኣየኒ። ባህላዊ፣ ልምዲ። ብቕድሚቱ ኸኣ ክልተ ቆፎ የማን ጸጋም ናይ ንህቢ ክግበሮ ገለ እዚ ደስ ዝብለኒ ንዓይ። ዘኻኽረኒ ኸኣ። ብሓቂ። እወ። እወ፣ ብርክት ዝበሉ ስነ ጥበበኛታት ገጢሞምሉ፣ ድምፃውያን እውን ኣዚሞምሉ እንድዮም ንህድሞ። ሓንቲ ካብአን እዛ ኣቐድም ኣቢላ እተደርፈት ናይ ተበሪ ተስፉነይ ኣላ። ስውእቲ፣ እቲ ገዛና ዓቢ ህድሞ፣ ትዃን ቁንጪ ወዲኦሞ፣ መሊኦሞ። መሊኦሞ ዝብል። እስኪ እንታይ ዝኽሪ ኣለካ ኣብዛ ደርፊ እዚኣ ኣድሓኖም? እወ። እወ። ናይ ግድን እዩ ዝኽሪ ክህልወኒ። በብመንገዱ እኳ ብዛዕባ ህድሞ ብዙሓት ደረፍቲ ኤርትራ ገሊጾምን ደሪፎምን እንተኾኑ ዮናስ፣ እወ። ዋላ ግጥሚ ብዙሕ ተገጢሙ እዩ ብዛዕባ ህድሞ። ብዙሕ ብባህላዊ ከማን ብዙሕ ተደሪፉ እዩ እኮ። እወ። ግን ኣብዛ ናይ ስውእቲ ትበርህ ተስፉነይ ፍሉይ ቆላሕታ እዩ ዝበካ። ወላ ነዚ ሕጂ ዘሎ ወለዶ ከማን ማለት እየ። ምኽንያቱ ትዃን ቁንጪ መሊኦሞ፣ ትዃንን ቁንጪን ከም ደየደቁሱ እዩ ዝነግረካ ዘሎ። እታ ህድሞ ኸኣ ብቐንዱ ሃገር እያ። እታ ህድሞ ኸኣ ብዓባያ ኤርትራ። ሃገር እያ ማለት እዩ። ምኽንያቱ ኣብ ህድሞ ክትድቅስ እንድሕር ኮንካስ ኩሉ ሰላም ክህሉ ኣለዎ ማለት እዩ። ብሓቂ። ኣብታ ሃገርካ ሰላም ክህሉ ኣለዎ። ሰላም እንተሎ ኸኣ እዩ ኩሉ ምዕሩይነቱ ዝግለጽ ማለት እዩ። ሕጂ ንሱን ወዲ ከምኡን ደርፍታት ሰሚዕና ኢና እኮ ሃጽ ኢልና ሃጽ ንሜዳ። ኢልና ተጋዲልና ንብል። ሕጂ ሃጽ ዘብል ምኽንያቱ ቁንጪ እንተሎ፣ ትዃ እንተሎስ ድቃስ የለን። ናይ ግድን እያ የለን። መድሃኒት ክትደልየሉ ክትከይድ። ግድን፣ መድሃኒቱ ከዓ ረኺብናሉ። ጽቡቕ። እሞ ንመዘኻኸሪ እዚ ካብ በልና፣ እስከ ምናልባት ንመጀመርያ ግዜኦም ዝከታተሉኻ ኣይሰኣኑን እዮም። እስከ ተላለዮም እስኪ። እወ፣ ደሓን፣ ፈልጡኻ፣ ፈልጡኻ። መጀመርያ እኳ ክንደየናይ ከይህልው ኢልካ እዮም ዮናስ ዓርከይ፣ ንዓይ ንዓኻን ዘይፈልጥ ኣይክህሉን። እወ፣ መዘኻኸሪ። ዝኾነ ኮይኑ ግን ኣነ ተጋዳላይ ኣድሓኖም ወልደሚካኤል ሃይለ ይበሃል። ዓይነ ስውርን ክልተ እግረይ ንዓ ቆራጽ ኮይነ ኣብ ትሕቲ ሚኒስትሪ ዕዮን ሰብኣዊ ድሕነትን ዝነብር ማለት እዩ። እወ፣ ንሃገር ዓይንኻን ናይ እግረይን ዝሃብኩ እግርኻን ማለት እዩ። እወ። ዝወፈኻ። እወ። ተቖረጽካ ዘይኮንካ ዝወፈኻ። ዝወፈኻ እዩ። ወከም ልምዲ ተቖሪጹ ስለ ንብሎ ኢና። እወ፣ ነንሕድሕድኩም እውን ከምኡ ኢኹም ከምኡ ትበሃሉ። ኢና ንብል፣ እወ። እወ። ሕራይ እሞ፣ ወዲ ኸረን፣ እስከ ምናልባት እታ ወዲ ኸረን ትብል ከኣ፣ ወዲ ኸረን ዲኻ ኾንካ ወይስ ሳጓ ድያ ኣጋጣሚ ድያ? እስከ ንሳ ከማን ቅድሚ ሕጂ ብገለ ኣጋጣሚታት ቻነል ምሳኻ ገሊጸያ ነይረ። እወ፣ እቲ እወ። ደውጽኣለይ ሰብ ስዉእ እዩ፣ ሰዓት እዚ እወ። የለን። ኣብዚ ሕጂ ናይ ወራር ተሰዊኡ፣ እዚ ኦኬ። ካልኣይ ወራር ተሰዊኡ። እወ። በየነ ወልደማርያም ይበሃል። እቲ ንዓይ ደውጽኣለይ ኣብ ግንባር ጊንዳዕ እያ ወጺኣኒ። እወ። ቅድሚኡ ማርቸድስ እዩ ነይሩ ሳጓይ። ማርቸዲስ እወ፣ ሸዊት። እወ፣ ሳጓይ ከምኡ እዩ ነይሩ። እወ። ሕጽር ሕጽር ቢለ እየ ዝነግረካ ዘለኹ። ጽቡቕ መዘኻኸሪ። እወ፣ መዘኻኸሪ ንክኸውን እወ። እምበር ከረን ዓብየ፣ ኣብ ከረን ተማሂረ፣ ካብ ከረን እየ ከዓ ተጋዲለ። ብኸምኡ ካብ ከረን ላዕላይ ዝበሃል ቦታ ማለት እዩ። እወ። እዛ ስንክልና መኣስ እያ ኣጋጢማትካ? 93። 93 ሕጂ ድሕሪ ናጽነት እዩ። እወ። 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 ጽቡቕ። እሞ ወዲ ኸረን፣ ኣብ ዝሓለፈ እዋን ብዝተኸታታሊ ምሳኻ ዘዕለልናሉ ኣብ ዝተፈላለየ ጉዳያት ኣልዒልና ተዘራሪብና ኣለና። ሎሚ ኸኣ ድሕሪ ክንደይ ኢና ንራኸብ ዘለና? ዳርጋ ዓመት ሓሊፉ። እወ፣ ሓሊፉ። ሓሊፉ ዶ? ሓሊፉ። እወ፣ ካልኣይ ዓመቱ ከማን። ካልኣይ ዓመቱ እውን ክኸውን እዩ። ካልኣይ ይኸውን፣ እወ። እወ። ይኸውን። ስለዚ፣ ንቕጽሎ ኢና ዘለና። ኣርእስትና ናይ ሎሚ፣ ዝሓለፈ ዕለት 15 ሰነ ኣጋጣሚ ተራኺብና ምሳኻ። እወ። እታ ተራኸብናላ ኣጋጣሚ እዚ ሻምፒዮን ቅድድም ብሽክለታ ኤርትራ ናይ 2024 እዩ። ልዕሊ ዝኾነ ይኹን ሰብ ከኣ ዝግንፍል ስምዒታት ነይሩ እኳ ሽዑ። እወ። ዓመት ብዙሓት ዓመት ሰባት እውን፣ ብኸመይ ይርእዮም ኣሎ፣ ብኸመይ እዩ ዝከታተሎም ዘሎ ኢሎም ከኣ ይጥምቱኻ ነይሮም እዮም ንዓኻ ብፍላይ። እወ፣ ብልክዕ። እወ። ብልክዕ። ሕራይ፣ ብኸመይ ኢኻ ኣፍቃሪ ቅድድም ብሽክለታ ኮይንካ? መኣስ ኢኻ ጀሚርካዮ እቲ ምክትታል ወዲ ኸረን? ዮናስ ዓርከይ ሽዑ ብጎነይ ምስ መጻእካ ንሰንቢደ እንድየ። ኣጋጣሚ እንድዩ። እወ። ኣጋጣሚ። ሰንቢደ እንድየ ንባዕለይ። እወ። ኮሊፍካኒ ከማን እኮ። እዋ፣ ጠጠው ገሪሙኒ። ኢለ። ሕጂ፣ ኣፍቃሪ ብሽክለታ ኣይኮንኩን ኮይነ ነይረ ሽዑ ነብቲ ሰዓት ክትርድኦ ዘለካ ብሓፈሽኡ ሰረተይ ማለት እየ። እወ። ኣፍቃሪ ሃገር እየ። ሃገር እየ ዘፍቅር። ብቐንዱ። ብቐንዱ። እታ ንሳ ተፍርዮም እታ ሃገር ከኣ ጸሊም ይኹን፣ ቀይሕ ይኹን፣ ኮደራ ይኹን ንኹሉ እየ ዘፍቅሮ። እወ። ብልቢ ከኣ እየ ዘፍቅሮ። እወ። ሕጂ ምናልባት ነቲ ሰብ ብማዕዶ ዋላ ነቶም ኤምፕ ዝነበሩ ሓለዋ ዝነበሩ ኩሎም እወ። ይድነቑ ነይሮም። ከምቲ ዘዕለሉኒ ኣዕሩኽተይ ማለት እየ። እወ። ግን ዋላ እቶም ዝጎዩ ዝነበሩ፣ ዋላ እቶም ኮርሳተረ እወ። ከም ስርዓት እዮም ኢዶም ጢል ደበ ትርእዮም ተነይርካ፣ ናባይ ኣድህቦ ገብሩ ነይሮም። እወ፣ ብሓቂ። በዓል ቢንያም ድምፂ ቡኒ ነይሮም። በዓል መርሃዊ ቅዱስ ድምፂ ቡኒ ነይሮም። በዓል እዚ ሄኖክ ሙሉብርሃን እቲ ኣብ መንጎ ምስ ኣተወ ከም ስርዓት ድምፂ በኒ ነይሩ። እወ። ስጋዕ በናና ወዲቓቶስ ከርክቦ ፈቲነ እየ። ነታ ባናና ስሒተያ ኣብቲ ምድሪ። እንታይ ትብል? እወ። እወ፣ እወ። ሕጂ ባዕሉ እቲ ስምዒት ዝበካ። እቲ ህይወት በዓል በቃ። እቲ ሰብ ኣይርእይን ይብል ይኸውን። እወ። ግን ኣብ ኢደይ ብጎነይ ኣንቢረያ ነይረ፣ ረድዮ ነይራ። ብረድዮ ኢኻ ትከታተል ረድዮ ዘለኻ? ኣላ። እቲ ድምፂ ብረድዮ እከታተሎ ምጸንሕ ምሽ ብንየው። እወ። ናባይ ምስ መጹ ሕጂ ኣይጽግመንን እዩ። ድሮ ሓበሬታ ረኺብካ ኣለኻ። እወ፣ ኣይጽግመንን እዩ። መጺኦም መን ኣሎ ብቕድሚት፣ መን ኣሎ ብማእከል፣ ኩሉ ፈልጠ እየ። ሕጂ ብጎነይ ዝነበረ መንእሰይ ተሪኢኻዮ ሓበሬታ ህበኒ እዩ። ተቐልቂሉ እከለ ይብለኒ። እወ። በዓል እከለ ጉጅለ ይብለኒ። ብልክዕ ምስኦም ዝጸምድ ሽዑ ይነጥር። ይሰኣለካ፣ ይሰኣለካ ሽዑ። እወ፣ ኣይርዳእንን እዩ እኮ። ኣብ ስምዒት ኣቲኻ ርዳእካ ድየና። እወ። ኣነ ይርዳእኒ ብወገነይ። ምስቲ ሃገር ከኣ ስለ እወ፣ ኩሉ እየ ዘተሓሕዞ ኣብ ኣእምሮይ። ጎረሮይ እኮ እቲ ሰዓት 1 2 እንተተሰምዓኒ እኮ ኣይነበረን፣ ጠጠው ኢሉ። ኣብቂዐ ማለት። ላሕቲቱ። በቃ ወዲኤ። እወ። ረሃፅ እንድዩ። እወ። ርኢኻና ምሽ መዓት እወ፣ ሓይሊ። ርኢኻ እንዲ፣ ኣነ ክንደይ እኮ ሰዓት ገሪሙ። ኢና ነውፅእ? እቶም ብዓይኒ ንርኢ ዝብሉስ እወ። ልዕሊኦም እወ። እኮ እዩ እቲ ስምዒት። ኣብ ገሊኡ ህወኽ ክሕድጎም ከማን ኣይጸልእን። እወ፣ ንሪኦ ኣለና እንዲና፣ ድሕር እዚ ንሪኦ ደንጉዮም ዘለና ብፍላይ እኮ እዩ። በቲ ድሕሪት ክደፍኦም እደሊ። እወ። እቲ ህይወት ስውዒ ስምዒት ሲ ፑሽ ይገብረኒ፣ ይደፍኣኒ። ገርም እኮ እዩ። እወ። ንስኻይ ስምዒት ወዲ ኣስመራ እኮ። ናይ ዝኾነ ስምዒት ከምኡ እዩ። እወ። ኣብ ቅድድም ብሽክለታ ጥራይ ዲኻ ወይስ ኣብ ኩዕሶ ወይ ኣብ ካልእ ዓይነት ስፖርት ከመይ ኢኻ? ኣብ ናይ ሃገረይ እንተኾይኑ ሓንቲ ይፍንፍኒ። ኣይፍንፍን እየ፣ ዝኾነ ጉያ ናይ እግሪ ኣይገድፍን እየ። ጉያ እግሪ ከዓ ወፅየ ይኸይድ እየ፣ ከምኡ ሆብል እየ። ስምዒትካ እሱ እዩ። በቃ ኣብ ጉያ እግሪ ከዓ ይኸይድ እየ። እዚ ናይ በቀዳማይ ዝነበረ ሕጂ በቃ ወረ ክገላበጥ። ኖ ኖ፣ ሕሉፍ እኮ እዩ ናትካ። ሕጂ ልዕሊ እቶም ማለት ብዓይኒ ንርኢ ዝብሉ እዚ ንሪኦ ዘለና እንዲ ሕጂ ስምዒትካ ዝገንፈለ ስምዒት እኮ እዩ። ካብቲ ማርቻፔድ እኮ ኢኻ ናብኦም ገጽካ ክትቀርብ ቁሩብ ተሪፉካ። ተንጸርጽር ከኣ ነርካ። ወይ ኣንጸርቶ ኣብዩኒ። ይኣብዩ። ከምቲ ዝደልዮ ዘይከዱ ነይሮም። ሕጂ በዓል ቢንያም ግርማይሲ ኣብ ዝሓለፈት ዓሚ ከምዚ ዶ ከምዚ ዶ ከምዚ ዶ ከልኪሎሞ ዶ ብዙሕ ተባሂሉ ነይሩ። ሕጂ ብዙሕ ስምዒት ኣይሃበንን፣ እቲ ዘረባታት ኣይፈተኽዎን ነይረ። ሕጂ እንታይ ኮይኑ ሕጂ ኸ ዘይደፍእ እየ ዝብል ነይረ። እሱ ናቱ ዕላማ ነይርዎ። ብድሓር ኣብ ሬድዮ ብተኸታተልክዎ ምሸት ብቕድሚት ሓሊፎም ስለ ዝነበሩ እቶም ደቂ ጋንትኡ ገለመለ ብል ነይሩ። ኣነ ግን ኣይተዋሕጠለይን። ክወፅእ ጥራሕ እየ ደልየ ነይረ። ምክንያቱ ንሱ ኣብ ሕጂ ብቱር ደ ፍራንስ ክወዳደር ስለ ዝኾነ ኣብኡ እቲ ባንዴራ ናይ ኤርትራ ከዓ ደልየ እየ። ወላ ብኩሎም ይኸይድ እንድዩ፣ ግን ንሱ ዝያዳ ካብቶም ካልእ ኣብ ቱር ደ ፍራንስ ክቐርብ ምዃኑ ሰሚዐ ነይረ። ንኸምኡ እየ ደፍኣሉ ነይረ። እዚ ወላ ሓሊፎም ስለ ይህብዎ ብል ነይረ ንቕድሚት። ገና ምሕላፍ የላን፣ ኩላ ቀቅልጽምካ። ኩላ ጉጅላ ኮይና እንድያ። ሕራይ ካብዛ ናይ ትማል ኣቐድም ኣቢልና ክመልሰካ ንድሕሪት፣ መኣስ ኢኻ ጀሚርካዮ ሕጂ ኣብ ጽርግያ ወጺኻ? ኣብ ጽርግያ እዚ ዓርከይ ኣሎ ምሽ ኩሉ ግዜ ድዕልለሉ ወዲ ኣርባዕተ ኣስመራ ኣሎ። ኣብቲ ከምዚ ስምዒት ዘእተወኒ ንሱ እዩ። ኣችለ ዝብሎ ተኽሉ ጸጋይ እዩ ዝበሃል። ኣርባዕተ ኣስመራ ቅድሚ ሕጂ ዕላል ዕሊለካ ነይረ ብዛዕባኡ ጥዑይ ፍቕሪ ከም ዘለኒ ምስኡ ጽቡቕ ዕርክነት ከም ዘለና ስድራ ቤታዊ ህይወት ከም ዘለና ገሊጸልካ። ዓርኩ ንዮናስ ሓላባይ እዩ ንሱ። ቲፎዞ ናይ ዮናስ ሓላባይ እዩ። ቀደም ሕጂ ፓራላይዝ እዩ፣ ሕጂ ሰንኪሉ እንድዩ። ቅድሚ ምስንካሉ ግን ቅድሚ ናይ ወያነ ግን ኣብ ሽከቲ ብስምዒት ጥራሕ ወሪዱስ ብድሕሪት ደፊእዎ ንዮናስ። ብስምዒት ተረዲካ ስጋዕ ክንደይ በትሪ ዝወጥቆ ዘሊሉ እዩ ዝኣቱ ኣብቲ ማእከል። ሕጂ ብኸምኡ ምስ ሰንከለ ንሱ ጩራ ስለ ዝነበረኒ ነቑሩብ ሒዝኒ ኸይድ ነይሩ። ሒዞም ንኸዱ ነይሮም እቶም ስንኩላን እንዳ ማርያም ኸዱ ገለ ኣብዚ ሲኔማ ሮማ ከሎ ሒዞም ንኸዱ ገለ መለ ከም ሰበይ ቅጥቀጥ ኣነ ይኣቱ ኣብቲ ማእከል ከም ጥዑይ። ጉንፉን ስምዒት እዩ ዘለካ። እወ ሕጂ ከምኡ እንዳበለ ከምኡ እንዳበለ ብበዓል ዮናስ ምስ ኣተወና እዩ ተዓዲምና ንግደት ንኸዶም ገዝኦም ገለ መለ ገለ ገለ በቃ ኣትየ ብስምዒት በቃ ሕጂ ኮርሳተር ፍሉይ እየ ዝፈቱ። ኣይተብኩርን ሕጂ። ኣየበኩርን፣ ከመይ ገይረ ክበኩር? ደብፅሓኒ እንተስኢነ እየ ትኸይድ። ሕጂ እዚ በዚ ገይሮሞ ዘለዉ ርሒቕኒ ኣይከዶን እየ። እዚ ናይ ክሮኖሜተር ገይሮሞ ዘለዉ በዚ ቤት ገርግሽ እዩ መሰለኒ። በዚ ናይ ዓዲ ንፋስ ገለ እሱ ጸጊምኒ ገዲፍ እየ። በዚ ገዛይ ከሎ ግን ኸይድ እየ። እዚ ግን ኣፍ በዚ ናይ ጻዕዳ ክርስትያን ከሎ እዚ ክልተ ናይ መቃብር ሓርበኛ ቀዳማይ ኣለኹ። ዝገርም እዩ። ይሰኣለካ ድዩ ሕጂ ወዲ ከረን? ወ ሓፍ ኮፍ ከም ትብሉ ዘሎ ከማን ዝሰኣለኒ ብኣእምሮይ ከምዚ ትርእዮም ዲኻ? ሰብ ስምብት እኳ እዩ ዮናስ። ትርኢ ዲኻ እንዲዮም ትብልኒ። ሓፍ በል ክብሎም ከሎ ዝርእዩኻ ነይሮም ብዙሓት። ሓፍ በል ተበልኮም ኣጋጣሚ ሰሚዖም እንዲዮም ሓፍ ትብሉ። እንታይ ዮናስ ኣይርዳእካን። ሓፍ ኢሎምዎ ይወስኹ ይሕንበቡ። ብሓቂ ናይ ብሓቂ እስካቶ ትብላ ማለት እዩ። ብኣካል ከ ትፈልጦም ዶ እዞም ተቐዳደምቲ? ንዳንኤል ፈልጦም በዓል መን ኣለዉ? ንዳንኤል ፈልጦ። ንበዓል ቢንያም ንኣሽቱ እንዲዮም ነብኡ ዓርከይ ይብኡ። ግርማይ ዓርከይ ጎዳይፍ ማለት እዩ። ዓርኩ ቶማስ እዩ፣ ንዓርከይስ ዓርኩ እዩ። ብኸምኡ ፈልጦ። መርሃዊ ቅዱስ ከዓ ሓንቲ መዓልቲ ርእየ ኣለኹ። እዚ ሄኖግ ሙሉብርሃን እዚ ንእሽቶ እዞም ንኣሽቱ እዮም እዚኦም። እዚኦም ከዓ ደው ኣብሎም እየ እኳ ኣብ ፅርግያ ትረኒን እንዳገበሩ ደው ኣብላ። እንታይ ትብሎ? ሰላም በለን ንብላ። ኬፍ እዋ እንታይ ኢላ ኣድናቂኻ የብሎ። ኣብቲ ፅርግያ ትወፅእ። እዋ ክረኽቦም ትረኒን ይገብሩ እንዲዮም በዚ ናይ ገዛና ይመፁ እዮም። ሕጂ መብዛሕትኡ ምስ ወደይ ይወፅእ። ሽዑ ብኡ ክረኽቦም ከለኹ ጠጠው ኣብሎም ሰላም በሉ ንብሎም። ሕጂ መብዛሕትኦም ፈልጡኒ እዮም፣ በዚ ዩቲዩብ ድዮም ዝፈልጡኒ ድዒሎም ብገለ ወዲ ከረን እብሉኒ ገሊኦም፣ ሰላም እብሎም ኣይትሕመቑ እብሎም። ብሽክለታ ዝውር ነርካ ዶ ቅድሚ እዚ ኩነታት? ወ ኣብዚ ስፖርት ስገብር እንዲ ከምኡ ብሽክለታ ገብር ምሽ ኢኻ። እዚ ናይ ክብደት። ገብር ገብር። ሕጂ እውን ዝውር እየ። ወዚ ናይ እንዳ ፊዞ ትገብሮ ኣብኡ ኣሎ ናይ ብሽክለታ ኣሎ ከገብር እየ። እዚኣ ጠጠው ዝበለት ብሽክለታ። እወ ግርም። ብሽክለታ ዝውር ከረን እንዲ ዓብያ ብሽክለታ ዘይትኽእል ዳማ። እቲ ክስዕሩ ከለዉ ስምዒት ናቱ ኣለዎ፣ ክትሰዓር ከለኻ ከምኡ ስምዒታት ኣለዎ። እስከ ከመይ እቲ ስምዒታትካ ወዲ ኸረን? ሕጂ ነናትካ ባህጊ ኣለካ እንዲ። ሕጂ እከለ ናይ ሽዑ መዓልቲ ትደልዮ ሰብ ኣሎ። እወ፣ ክስዕር። ነፍሲ ወከፍ ሰብ ናቱ ኣለዎ፣ ኖ? ገሊኦም ከዓ ቆዋሚ ቲፎዞ ኣለዉ። እወ። ስጋዕ ካብ ኮረሻ ብሽክለታ ዝወርዱ ምስኦም ቲፎዞ ዝኾኑ ኣለዉ። ኣነ ዮምየ። እ? ዮምያ። እወ። ዮምያ ምሽ ዝሰርሕ ይብል ሰብ። እወ፣ እወ። ከምዚ ዮምያ። ቀያየር። ናይ ሃገር ስለ ዝኾንኩ መዓልታዊ እየ ማለት እየ። ኣብ ምስ ዝሓየለ። ምስቲ ስምዒት ዝበኒ። ምስቲ እዚስ ከድምዕ ይኽእል እዩ። ኣብ ከምዚ ከይዱ እድምዕ እዩ። እዚ ቆልዓ እዚ ተስፋ ኣለዎ ዝበልኮ እወ። ኣብኡ ሆብል። ኦኬ። ሕጂ ምስቶም ቀዳሞት ምሽ ሓው ቢንያም ግርማይ ነይሩ ብቕድሚት። እወ፣ እወ። ንእሽተይ። ሕጂ ካብ በዓል ብርሃነ ንሱ፣ ናትናኤል ተስፋጽዮን ንሱ ንእስ። ብድሕሪት ስለ ዝነበረ እወ። ቆልዓ እዩ ንሱ። ንዑ ሕጂ ሓይሊ ህብ ነይረ። ክደፍኡ ንቕድሚት ከዓ ኣይደለኹዎምን። ምኽንያቱ በዓል ቢንያም ክመፁ እሞ ክትሕወስ ደልያ ነይረ። ኣብያ ምሕዋስ። ኦኬ። ሕጂ ተበታቲነን ተበታቲነን፣ ሕጂ እሱ እኳ ስምዒት ዝበካ። ምስ ተቆራረፃ፣ ኣብ ሓሙሽተ ሽዱሽተ ምስ ተቆራረፃ፣ እወ። ኣብኡ ኣሎ ስምዒት ሽዑ። ሽዑ ካብቲ ናትካ ዝደሊኻ መኣዲ ምሽ ገዓት ተስ ኢላካ ገዓት ትወስድ። እወ፣ ሓቀይ ዶ? እወ፣ መርፅ። እንድሕር ዱለት ደሊላትካ ደስ ኢለካ። ኣብታ ድሌት፣ ኣብታ እወ። ናተይ ይኣቱ ሽዑ። ኦኬ። መወዳእቱ ምስ ቀበፅኩ ሽዑ ናብ ናትናኤል ከይደካ። ናብ ናትናኤል ተስፋጽዮን ቱር ደ ከይደ። ፍራንስ ከይድካ ምኽንያት ሽዑ። ከይዱ እንድዩ ንሱ ቅድሚት እወ፣ ክወፃ እወ። ምዃኑ ሓያል እዩ ተቆልዓ። ክውዳእ ምዃኑ ፈሊጥ እያ። ሓቂ። ውዳእ እዩ ንሱ። ብሓፈሻ ከመይ ነይሩ ወዲ ኸረን? እስከ ከመይ ረኺብካዮ እቲ ዝነበረ ህሞት፣ እቲ ሓይሊ ዝነበረ፣ እቲ ስፖርታዊ ናይ ህልኽ፣ እ? ወብተን እወ። ቀዳሞት፣ እወ። ሰለስተ ዙርያ፣ ክልተ ዙርያ እወ። ተቆሪፀ። ወፂኦም እቶም 12 ሰብ ተስተብህል ተነርካ ሽዑ እወ፣ እወ። ብላዕሊ ትመፅእ ነርካ እስኻ። ኣብ ታሽዓይ ዙርያ ዲኻ ሻብዓይ ዙርያ እኳ መፂእካ ንብኡ ሓሊፍካ እስኻ። ያ፣ ያ። ካልኦት ጋዜጠኛታት ከማን መፂኦምኒ ነይሮም ብኡ። እወ። ሕጂ ኣበይ ዝቁረፅ ነይሩ? ኣብዚ እግሪ ፎርቶ ናትኩም። ካብኡ እዮም ድበትኩ ነይሮም። ኣብ ኣብኡ ሓይሊ ከዓ ዝግበር። ፈንፂጎም ሕጂ በዓል ዳንኤል ዘለዋ፣ ብቕድሚት ከምዚ ንኽስታይ ኢሉ፣ ንምፍጣን ኢሉ ኣትዩ ነይሩ ዳንኤል ርኢኻያ? እወ። እዚ መን ኢኻ ናትናኤል ተስፋጽዮን? ናትናኤል። እዚ ሓዉ ንቢንያም ግርማይ፣ እዚ መኽሰብ መትከል ድብልዎ፣ መትከል ድዩ መኽሰብ ድብልዎ፣ መኽሰብ መኽሰብ ይመስለኒ። መሳይ። እወ፣ መበል እወ። ካልኣይ ገለ ዝወፀ። እወ። ንሱ፣ ነይሮም ማታ ጉጅለ። ጌጋ ክልኣለይ እንደ ሕጂ ሓስክዎምን፣ እዚኦም 12 ኮኑ በይኖም ወፂኦም። እወ። እዚኦም ምስ ወፁ ሕጂ እታ ቀዳመይቲ ጉጅለ? እታ ቀዳመይቲ ጉጅለ። እወ፣ እወ። ንሳ ምስ ወፀት እታ ዓባይ ጉጅለ በይና እያ ትመፅእ ነይራ። ዝሒላ ሕጂ። እወ። ሰዓት ተርእየናያ ከዓ ሰዓት ኣለኒ እንዳትገፍዐ፣ እንዳገፍዐ፣ 45 ካልኢት ከይዱ፣ 1 ደቂቕ በሊዑ። ኣብዚ ብ1 ደቂቕን ገለን ምስ በፅሐ መን ፈንፂጉ ወፂኡ? ሄኖግ ሙሉ ብርሃን። ዝነዊሕ፣ ሓንቲ እያ ጉይኡ። እወ። ሓንቲ እዩ ትረግፅ። ከምቲ ነዕዘቦ ማለት እዩ። ወላቶም ኣዕሩኽተይ ከም ድብሉና ኣራግፁ ሓንቲ እዩ። ስሒቡ ሕጂ ህይወት ዘርእላ ነታ ፀወታ። እሱ ስለ ዝወፀ ካብቲ ዓባይ ጉጅለ እወ። ተበታተኽ ኮይኑ እዩ። ተቆራረፅ ኮይኑ። ንሱ ከይዱ ስሒቡ፣ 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 ናብኦም ገፁ ስሒቡ፣ እሶም ስሒቦም። ብድሕሪት ዝነበረት ጉጅለ በዓል ቢንያም ግርማይ ሽዑ ሆ ምስ በልና ንሕና ምስ ተፀለልና፣ ምስ ተፀለልና ኣብ ሻምናይ ዙርያ ድዩ ገለ ብተኽ ኮይኑ ከዓ እሶም። ቢንያም እዚ መምኖ ክስቶ ወፂኡ እምበር መርሃዊ ቅዱስ ወፂኡ። እወ። መርሃዊ ቅዱስ ቢንያም ገለ ዘለዎም ብሓንሳብ ወፂኦም። በሎኽ ኢሉ። ወፂኦም። እዚኦም ምስ ወፁ እዞም ጉጅለ እዚኣ ካብዚኦም ከዓ መርሃዊ ቅዱስ ካልኣይ ርእሱ ከዓ ወፂኡ። ከይዱ ናብ ሄኖክ ሙሉብርሃን ገፁ ማለት እዩ። እወ። ሄኖክ ሙሉብርሃን ከዓ ካብቲኣ በሊዕላ። እወ። በሊዕላ ክብለካ ከለኹ ካብታ ቀዳመይቲ ጉጅለ ዝነበረት ሸሞንተ በሊዑ። ሸሞንተ ገፁ ውሒጥዎም። እወ። ኣርባዕተ ከይዶም። እቶም ብቕድሚት ዝወፁ እኮ እዮም እቶም ኣርባዕተ ዝሪኢኻ። ተመርቂፎም። ከይዶም እቶም ኣርባዕተ። እወ፣ እወ። ፅዒሩ ንሱ ፅዒሩ ንሶም ንዑ ከርክቡ። እሱ ክስሕብ፣ እሶም ክስሕቡ፣ እሶም ክስሕብ። ብድሕሪት በዓል ቢንያም፣ ድሕሪ በዓል ቢንያም ከዓ ሓንቲ ጉጅለ ካልእ ተቆፂራ። እታ ዓባይ ጉጅለ ማለት። እታ በዓል ኣስፔኮ፣ ኤሪቴል፣ ገለ ዝነበርዋ ጉጅለ እያ እዚኣ፣ እታ ዓባይ እያ። እወ፣ እወ። ረጊኣ እያ ከዓ ትኸይድ ነይራ፣ ብዙሕ፣ ክስታይ የገበረትን ኮይና ትስምዓኒ። እዚኣ በዓል ቢንያም ዝነበርዋ፣ መርሃዊ ቅዱስ ብፍላይ ዝነበራ፣ ከይዱ እዩ፣ ከም ሕዙም ፅዒሩ እዩ። ልዕሊ ኩሉ ግን ኣነ ንመን ኣድንቆ፣ ህይወት ዝሃባ ኣብቲ ሰዓት ግዜ ብቕድሚት ናትናኤል ተስፋጽዮን እቦ፣ እዚ ቀዳማይ ዝወፀ፣ ትጉቦ እያ። ብልክዕ ጉንዑ እያ። ኣብ ማእከል ግን ነቲ ህይወት ብሙሉእ ህይወት ዝሃቦ ኮይኑ ዝስምዓኒ ንዓይ በቲ ዝነበረ ፀወታ እንድሕር ርኢኻዮ እቲ ስእሊ እወ። ንሄኖክ ሙሉብርሃን ይህቦ። ብድሕሪኡ መርሃዊ ቅዱስ፣ ብድሕሪኡ በዓል ቢንያም ዘለዎ፣ ከይዳ፣ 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 መወዳእታ ሽዑ ምስ ሓለፈና፣ ካልኣይ ርእሱ ምስ ሓለፈ፣ ምስ መትከል ምስ ሓለፈ፣ እዚ ምስ መኽሰብ ድዩ መትከል ትብሎ ወዲ ምስ ሓለፈ፣ እወ። እዚ ኣኽሊሉ ተስፋጽዮን ክበልዓ ምዃኑ ተረዲኣትኒ። ምኽንያቱ፣ ዓሚ ድያ ቅድሚ ዓሚ ምስ መርሃዊ ቅዱስ ከይዱ ነይሩ፣ ንእሽተይ ከሎ እሱ። ተረዳዲኦም ሽዑ ደኺሙ ነይሩ፣ እዚ ኣኽሊሉ ተስፋጽዮን። ኣይርስዓን እየ ተሓክያ። ይቕሬታ፣ ናትናኤል ተስፋጽዮን ዝብል ኣፍ እዩ። እወ። መትከል እዩ ኸዓ ምስኡ ነይሩ። ሕጂ ብሓፈሽኡ እንድሕር ናትናኤል ተስፋጽዮን ርኢኻዮ፣ እቲ ቆልዓ ከሎ ከማን ናይ ኒሕ እዩ። ኣነ ብዱ ቆርጾ ማለት እዩ። እወ። ስኒ ምንካስ ኣሎ። ተሓቦኸ እቲ ንያት ከምሽ ንብል። እወ፣ እወ። ከምኡ እየ ዝብሎ ነይረ፣ ተሽዕ ትሰምዓኒ። ብሓቂ። እቲ ኒሕ ከ ተሓቦኸ ይብሎ እሞ፣ ሸሆ ትኸውን ሽዑ እቲ ምስቲ ንፋስ ገለ ስምዒት እዩ ዝበካ። እወ። ዝኾነ ኮይኑ ሽዑ ከይዳ፣ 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 ኣብ መንጎ ንስኻ መጺእካኒ። ሕጂ ሽዑ ንመኖም ምዃና እታ ንሄኖክ ሙሉብርሃን እያ መስለኒ፣ በናና ወዲቓቶ። ደሓር እኮ ትርኢ፣ እወ። ከም ሓሪቐ ይፈልጥ። እወ፣ እወ። ኣንሳ ተረኣካ ነይራ። ብጣዕሚ ሓሪቐ። ምኽንያቱ ክበልዓ ነይርዎ። ተዝበልዓ ቁሩብ ሓይሊ ገይሩስ መርከበ ዶ ዝብል እምነት እንዲ። እወ፣ ኣብ ብድሕሪ ከብድና ምስ ከደት፣ ምስ ከደት ካብ ምንታይ ኣሰንቢድኒ ነይሩ? ኣብቲ ኣንጎሎ ናተይ ኣንጎሎ ዕጸፉላ እወ። ብኒው ጎዮም ምስ መጹ ምስ ክዕጸፉ ኣብኣ ኸዓ ቢንያም ግርማይ ከኣ ብሽክለታ ኣበላሽዩ። እወ፣ እዚኣ። እንታይ ሓጢኣቱ ኢለ ሽዑ። እወ። ቀልጢፎም ሂቦሞ ግን። ቀልጢፎም ማኪና ጸኒሓ ብድሕሪት ህብ ከብልዎን ነፊሩ ክኸይድን ሓንቲ ኮይና። ኣብ ካልኣይ ኣብታ ጅሮ ሕጂ ፈሪሄ። እወ። ዋ፣ ተሪፉ ክመጽእ እዩ። ገለ እንዳበልኩ፣ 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 ተመዓራርዩ መጺኡ። ኣውያት ሽዑ። እወ፣ በቃ። ተመዓራርዩ መጺኡና። እወ። ኣብኡ ስምዒት ይበነ ሽዑ። ተጸሊለ በቃ፣ ተጸሊለ። ፈሽ ኢለ። እወ፣ ዝገርም። ፈሽ ኢለ። ሽዑ እንታይ እዩ መሲልካ ዮናስ? ወላ እቶም ጀምዓ ናተይ፣ እቶም ኣጓብዝ ርኢኻዮም ኣዕሩኽተይ፣ እወ፣ እወ። ብሙሉኦም ኣብ ስምዒት እዮም ዝኣትዉ ምሳይ። ርስዑኒ እኮ እዮም ንዓይ ዓይነ ስውር ምዃነይ። እዋ፣ ንዓኻ ወርግሩ ኢኻ ነይሩ። በቃ ጽላለ እዋ፣ ምሳይ እዋ። ኣብ ስምዒት እእትዎም። ከመይ እዩ ዝከታተል ዘሎ ኢሎም። እዋ። ዘገርም ኢኻ እኮ ብሓቂ። እዋ። እሱ እዩ ሕጂ እቲ እዚ ትትንትኖ ዘለኻ ወዲ ኸረን፣ ሕጂ ንዓና እውን ገርመና ኣሎ። እወ። ሕጂ ዮናስ፣ እወ። ብዝያዳ ከማን ኣብቲ ናይ ምቅንባር ናይ ጋዜጠኛታት ዝነበረሉ፣ ብዝያዳ ንሬድዮሲ ዝዓብለለ እንተትባ፣ ካባይ ጀምር እሞ ካብ ዓይነ ስውር፣ እወ። ዓድታት ኣሎ፣ ገጠራት ኣሎ፣ ርሑቕ ወተሃደራት ኣለዉ። ኣብ ርሑቕ ብሬድዮ እወ። ዝከታተልዎ። እቲ ዝያዳ ሸፈነ ብሬድዮ ክትቦ ከለኻ እቲ ዝበለጸ ጸጋ እዩ። ምኽንያቱ ብቐረባ ትርኢ ኣለኻ ማለት እዩ። እቲ ዓይነ ስውር ርኢ ኣሎ። እወ። ዓይኒ ትቦ ኣለኻ። ኣበይ ናይ ኣንጎሎ በጺሑ፣ ኣበይ ጥወ ኣሎ፣ መን መሪሓ ኣላ፣ ኣየንቲ ጉጅለ ተፈንጪላ ኣላ። እንድሕር ከምቲ ናይ ቅድሚ ሕጂ ዝግለጽ ዝነበረ እንድሕር ብንጹጹይ በብናቱ ገሊጾምልካ ሓጋዚ እዩ። ሓጋዚ እዩ። ሓጋዚ ኣብ ቴሌቪዥን ግን፣ ቪዥዋል ኣነ እዩ። ወሳኒ ይብሎን እየ። ምኽንያቱ፣ ብዙሕ ነገር ትገድፍ ከም ዘለኻ ሲ ክትዕዘብ ኣለካ፣ ክትፈልጥ ኣለካ ማለት እየ። ጽቡቕ ኣለኻ። ምኽንያቱ ብዓይነ ስውር ጥራሕ እሞ ይንርኣዮ፣ እንድሕር ኣብ በረኻ ኣብ ገጠር ኣልዩ፣ ኣብ ርሑቕ ቦታ ኣልዩ፣ ሬድዮ ኣሎ። ኣብ ጉዕዞ እንተልዩ ኸ ብምንታይ ይከታተል ኣሎ? ብማኪና ይከታተል እዩ እኮ። ሓቂ። ሕጂ ሎሚ እዚ፣ ሬድዮ ልማ፣ ሬድዮ ዛራ ገለ ገለ ስለ ዘሎ፣ ብኹሉ ስለ ዝዝርጋሕ ይስማዕ እዩ። ጽቡቕ ኣብ ፈቐዱ እዩ ዝስማዕ። ዋላ ጫፍ ተሰነይ ጣሽ ምን ሓጀር እዩ ዝስማዕ። ነዚ ግን እቲ ቴሌቪዥን ዘሎ ሕራይ ቴሌቪዥን ርኢ። እወ። እቲ እንዳኸደ ክከታተል ዝደሊ ንባዕሉ ኣብቲ ውድድር ቲፎዞ ዘሎ ነፍሲ ወከፍ ሬድዮታት ርኢኻየን? እወ። ብዙሓት ሬድዮታት ነይረን። እወ፣ እወ። ብኔኡ ዘሎ ኣባኻ ቅድሚ ምምፅኦም ብሜዳ ባሕቲ መስከረም እንከለዉ ዝገብርዎ ዘሎ ኣክሽናት ምንቅስቃሳት ኣብኡ በቲ ሬድዮ ትከታተሎ ትጸንሕ። ኣባኻ ምስ መጸ ሽዑ ንስኻ ከዓ ሓይልኻ ትገልጽ። ንዖም ከ እንታይ ይኾኖም? ሞራል ይኾኖም ማለት እዩ። ብሓቂ። ምኽንያቱ ኣብ ፀሓይን ቁርን ኢኻ ወፂእካ ዘለኻ። ብፍላይ ሽዑ ዝነበረ ፀሓይ ዮናስ፣ ካልኣይ ኣይነበራን። እወ። ብርትዕቲ ፀሓይ እያ ብርትዕቲ፣ ነይራ። ዋ፣ ግን ከቢድ። ኣይስምዓናን እዩ ነይሩ። ምኽንያቱ ኣብ ስምዒት ንሕና ኣትዩ። ዘገድሰና ሃገርና እዩ፣ ዓድና እዩ። ምኽንያቱ እዚኦም እዮም እቶም ደስሚዋ ዘለዉ ኣብ ሙሉእ ዓለም ከይዶም ዞም ቆለውዕ እዚኦም ትማል ተወልዱ እዮም። ተረዲእካ ኣሎ? እወ። ስለምንታይ ነዚኦም፣ 4-5 ሰዓት ህይወተይ ዘይውፊ? ክውፍዮ ኣለኒ። ተረዲእካ ኣሎ? ፀሓይ ክውቃዕ ኣለኒ። ብሓቂ። ማይ ክንህረም ኣለና። ማይ ትህረም እኳ ብመዓስ ሃሪምና እኳ እዩ። እወ። መዓት ማይ ጠልቂና። ግን ኣይ እንታይናን እዩ። ዋላ ምኽንያቱ እቲ ጠጠው ምባል ንኣብነት ዝእጋርካ ገለ እወ፣ ንባዕሉ። ትርብርብ ዶ? ፍጹም ኣይፍለጠንን እዩ። ሽዑ ድሓር እየ ዝደክም። እወ። ምሸት እዩ ዝሕመኒ። ድቅስ። ምሸት ኮረንሾ ቀየር። ኣሃ። ምኽንያቱ ሽዑ የለኹን እኮ ኣብ ሙድ እንድየ ዘለኹ። ወላ ሰብ ቃንዛ እንተልይዎ እኮ እወ። ዘሕጉስ ነገር ግበረሉ እንዶ። ይገድፎ እዩ እቲ ቃንዛ እኮ። የቋርጾ እዩ። ምኽንያቱ ኣእምሮና እኳ እዩ ዝቕንዞ። ብሓቂ። ኣእምሮና ኸ እዩ ዝለኣኽ። ንዝኾነ ነገር ኣነ ይርስዖ እየ ማለት እዩ። ስንክልና ርስዖ። ክርስዖ ከ ኣለኒ። ተዘይረሲዐዮ ኣይከውንን እዩ። ኣብ ዓወት ኣየብጽሓካን እዩ። እሶም ከኣ ንባዕሎም እዚ እኳ ብምርኩስ ዓይነ ስውር ከምዚ እንዳበለ ፍሉይ ጠመተ እኳ እዮም ዝገብሩ። ከይትዝሕል ንዓይ ክትጥምት እኳ እየ ዝብሎም ነይረ። ሕለፍ ጉየ ዋ ከይዝሕሉ መታን ንዓይ ከይጥምት። ሕጂ ከም ልምዲ ቦታይ ምዃና ስለ ዝፈለጥዋ ይብሉ ንብቲ ፈለማይ ጅሩ። ውስንቲ ድያ እታ ቦታኻ? ኣበያ እታ እንዳ ሚካኤል። ኣብታ እንዳ ሚካኤል ደቀይ እኳ ተጃዊት እያ እሳ። ዋ ናይ ቦታ መጥቀዒት እያ እሳ። ሽዑ ናይ መወዳእታ ጭራ ዝኸዱ ኩሎም ምሽ የፋንዎም። ኣፋንዮም ገዛይ ከይድኒ ኣብኡ ኢና ንእከብ ኮፍ ንብል ኣብኡ። ትትንትኑ። እወ እታ ረድዮ ንከታተል ኣለና፣ ምን ቀዳማይ ክወፅእ ብንዮ። ሽዑ ክስቶ ኣትዩ ምስ በሉና እንዳዘለልና ገዛና ሆ እንዳልና ንኸይድ ሽዑ። ዝገርም እዩ። ሕጂ ምናልባት ቀሊል ይመስል ኸውን፣ ንኣብነት ዝርኢ ከምዚ ኢሉ ክዛረብ ናቱ ምኽንያት ኣለዎ። ቅድሚ ዓመት እዚ ቅድሚኡ ዝነበረ ኮሊፈካ ሶሪ ዮናስ፣ ኣንታ ዓባይ ሰበይቲ መፅያ ኣንታ ወደይ እንታይ ገዲሽካ ኢላኒ፣ ኣንታ ዘይትወስድዎ ገዙ ኢላቶም። ስማዕ እንዶ ይትረፍ ዶ ንዓኻ ንዓይኒ ይርእን ኢላ ዝኣመነት፣ ወላ ንገሊኡ ከምኡ ዝብል ሰብ ኣሎ። እንታይ ገደሰኩም ዝብሉ ከሎ ወላ ንዝርእዩ እንታይ ሕማምኩም ኣበይ ህኩያት እዮም። ሰስምዒትካ እንድዩ ዘለካ። ብኣኻ እምባይ ትረኣየና ብውልቂ ንርእዮ። ሕጂ መብዛሕትኡ ሰብ ብውልቂ ምርኣይ እኳ እዩ። ተዋህበትካ ሃገር እንድያ፣ እጃምካ እኳ እያ እዛ ሃገር እዚኣ። ስለምንታይ ነታ እጃምካ ዘይትጥቀመላ? ማንካ ሒዝካ ካላ ብናትካ ማንካ በልዕ። ገለ ኣዴታት እውን እኮ ቡን ዝገበራ ነይረን ኣብ መሊአን መሊአን። ቃኘው ከባቢ። ማይ ዝባ ነይረን። ማይ ዝባ። ለሚን ገይሮም ብሳንኬሎ ዘኹልል ሰብኣይ ነይሩ ብቐዳ ዝሓለፈት ዓመት ለብዘበን እኳ ኣይነበሩን ገለ መለለ ኣሎ ከምኡ። ምስ ሃገር ስለ ተተኣሳስሮ። እሱ እንድዩ እሱ እኳ እቲ ህይወት። ምክንያቱ ናይ ኩልና እኳ እያ እዛ ዓዲ እዚኣ። ናይ ኣነ ብውልቀይ ወይ ሓደ ብውልቁ ዝጥቀመላ መንገዲ የለን እኮ። ከምዚ ዓንተቦይ ንገልፆ ዝነበርና ናይ ህድሞና እኳ እሱ እዩ። ዓዲ ሲ ዋ ንዓባ ዮናስ እዞም ቆለውዕ እዚኦም ብርሃን ናፅነት ስለ ዘሎ፣ ሃገር ስለ ዝመፀት፣ ኩሉ ስለ ዘሎ፣ ስለ ዝጠጠሐ እኳ እዮም ነዚ ደረጃ እዚ በፂሖሞ ኣብ ዝለዓለ ቦታ ከይዶም ደስሚና ዘለዉ። ስለምንታይ ነዚ ደኣ እሞ ነዚ ሆ እንተዘይልካ እሞ ትርጉም የብልካን ማለት እዩ። ካልእ መዓልቲ ካልእ ውራይ እኳ ንሓደ መዓልቲ እዩ። እዚ ግን ነባሪ እዩ። ንስኻ ሆ ኢልካ ንዕኦም ኣብ ልቦም ተሕድረሎም ስምዒት። ስለምንታይ ቢንያም ጎዩ ነጢሩ ኣትዩ ብስፒከር ኣልዒሉ እንታይ ኢሉ? የቐንየለይ ኢሉ። ንመን ድዩ ክብሪ ሂብና? ነቶም ኣብ ፀሓይ ዝወዓልና እኳ የቐንየለይ ክብረት ሃበለይ ምሽ ኢሉ። ካብኡ ዝዓብለት እዩ። ከምኡ ክብለካ ከሎ እኮ እንታይ ስምዒት ኣሕዲርናሉስ ተረዲእዎ ኣሎ እቲ ቆልዓ። ተረዲእካ ኣሎ። ኣብቲ ናህና ዕቤት ደረጃ በፂሑ ኣሎ፣ ኣእምሮኡ በሲሉ ኣሎ ማለት እዩ። ተረዳእካ ኣሎ። ምክንያቱ ሃገርካ ሃገርካ እያ ማለት እየ። ብሓቂ። እስከ ካብቶም ቀዳሞት ቲፎዞ ናይ መን ኢኻ? ካብቶም ቀዳማይ ናይ ዮናስ ዘካርያስ እየ ነይረ። ዮናስ ዘካርያስ እዩ። እወ፣ ብግልፂ እየ ነይረ። ብግልፂ ኩሉ ዝፈልጠኒ ማለት እዩ። ብግልፂ ምስ ዮናስ እየ ነይረ። ዋ ስጋ ከይተደረርኩ ሓድር ነይረ ሽዑ ሓምም። እንታይ ትብል? ብካልኣይ ተወፂኡ ይሓምም። ምስኡ ምስ ዝዓርከይ እየ ዝሓምም እኳ። ኣይድረር ኣይቆርስ ስጋካ። ክትሓርቕ ከለኻ ኣይትከኣልን ኢኻ። ኣይከኣልን እየ። ይሓርቕ ብጣዕሚ ስምዒታት። እወ፣ ስምዒት እንድዩ። ነቲ ስምዒት፣ አ? ዮናስ ንሱ እንድዩ። ኩሉ እኳ ኣምላኽ እኮ ኩሉ ሂብካ ኣሎ። እወ፣ ብሓቂ። ዕሮት ጥራሕ ኣይኮነን ሂብካ። ክትርድኦ ዘለካ። ሰብ ሕጂ ዓይነ ስውር ምስ ኮነ እንታይ ይብል መሲልካ? እታ ብርሃን ዘይርእያ ዘሎ እሳ ጥራሕ ኣብ ኣእምሮ የኹሳ። መዓት ዕድላት ኣሎ። ኣማራፂታት። እወ፣ እንድሕር ጌርካዮ ኮርሶ ክትከታተል ትኽእል ኢኻ፣ ኩዕሶ ክትከታተል ትኽእል ኢኻ፣ ሙዚቃ ክትሰምዕ ትኽእል ኢኻ፣ ኣብ ናይት ከይድካ ክትስዕስዕ ትኽእል ኢኻ። ኩሉ ዕድላት ኣለካ እኮ። ነቲ ዕድላት ዘይምጥቃም ጥራሕ እዩ ሰብ ዝጭብጣ እኮ። ኣነ ከምዚ ይጭብጠኒ። ኣነ ጥዑይ እየ ዝብል፣ ጥዑይ እየ ኸዓ። ጥዑይ ከዓ ሕሸ። ጥዑይን ፈረቓን። እወ። ኢልካ እኮ ኢኻ፣ ርእሲ እኮ እዩ፣ ኣእምሮ ርእሲ እዩ። እሱ እዩ፣ እወ። ኢድን እግርን ምህላው ኣይኮነን፣ እቲ ቀንድስ ዮናስ ኣእምሮ። ብጣዕሚ እዩ ዘኽብረኒ። ብልበይ ይብለካ፣ ብማኪና ምሽ ኸይድ ነይሩ ብኡ። እወ፣ እወ። ኢዱ ውፅኡ ከም ተኸረን ብለኒ ነይሩ። ምክንያቱ ሕጎስ። ኣነ ከመይ፣ ኬፍ፣ ሞራልና ኣይወደቐ ዮናስ ዓርከይ። ሕጂስ ኣብ ረድዮ ከማይ ስፖርት ነዛ ዳናይት ሕጂ ከማይ ትከታተላ የለን። ኣብዚ ዜና ስፖርቲ። እወ፣ እወ። ከም ጥዑይ ይብለካ ኣለኹ፣ ዋላ ናይ ኣርሰናል ናይ ቸልሲ ሰምዖ። ኩሉ ምስ ወደይ ምስቲ ንእሽተይ ይካታዕ። ህብል። እሱ እዩ እቲ ስምዒትካ፣ ጽቡቕ ዝበካ ኸዓ እሱ እዩ። ምኽንያቱ ክትሓምቕ ትውዕል ዶ ሓይሹ ኢልካ ኢና። ኖ፣ ኖ፣ እዚ እሱ ኣይጽድቕን እዩ። ኣይጽድቕን እዩ። ሕጂ እንታይ ድዩ፣ እዚ ትዛረቦ ዘለኻ ንባዕሉ መልእኽቲ ኣለዎ ወዲ ኸረን። ብዙሕ ነገር ኢና ንምሃር ዘለና ካባኻ። ሓደ እቲ ኣእምሮ፣ እቲ ኩነተ ኣእምሮ ናትካ ሲ ከም ዝገበርካዮ እዩ። ከተጨንቆ እንተደሊኻ ኣብ ቀረባ እዩ። ሪላክስ ክትገብሮ፣ ክተዛንዮ፣ ክተስርሖ እንተኮይንካ ካብ ኢድካ እዩ። ሕጂ ብፍላይ እዚ ሕጂ ናትካ ኣነ ገርመኒ እንዲ ዘሎ፣ ዋላ እዞም ተኸታተልትና እውን ክገርሞም ባህርያዊ እዩ። ዝርኢ ምናልባት ስለ ዝሪኦም ክትብል ትኽእል። ወዲ ኸረን ኣይትሪኦምን ኢኻ ዘለኻ። ክሳዕ ክንድዚ ትትንትን እኮ ኢኻ ዘለኻ። ኣብ ገሊኡ እኮ ዋላ ምዞም ተንተንቲ እውን እኮ ኮፍ መበልናካ እሞ ምስኦም እኮ ምተዘራረብካ። ምተንተንካ ዶ? እወ፣ ነግሮ ወረግ ንሄኖክ ሙሉብርሃን ነግሮ ነይረ። ሰዓት ርእሲ ስለ ዝነበርኩ ኣጉዲልካያ ኣለኻ፣ 35 ካልእ ትብሎ ኩየ ብሎ እነግሮ እኮ ኣለኹ ተጠልዐ። ኢደይ ከምዚ ገይረ ነዛ ሰዓት ረያ ረያ ብሎ፣ ሓሙሽተ ካልኢት ኣለዉ ቅድሚኻ ብሎ እነግሮ። ቅልጡፍ ከዓ ስጉም። ወላ እቲ ዝርኢ ዘይገብሮ እኮ እዩ። እዋ፣ ነቶም ቀዳሞት ዝመፁ ከዓ ከርክቡኹም እዮም። ነብስኻ ሕጂ ኣብ ምንታይ ትኣቱ ኣለኻ መሲልካ? ኣብቲ ሙድ ትኣቱ ኣለኻ ማለት እዩ። ማዕረ ጥዑይ ትኸውን። ትጥሕል። እወ፣ እንድሕር እቲ ምንቅስቃስካ ማዕረ እቲ ጥዑይ ዘይከይድ ኣልዩ፣ ብጎነይ የማን ፀጋመይ ዘሪእኻ እዮም እቶም መንእሰያት ኣለዉ እኮ። ምክንያቱ እብርትዖም ነይሩ ንዖም ይሓልፎም። ንስኻ? እወ፣ ብድምፅኻ ነብርትዕ፣ ጉሮሮይ ብርቱዕ እዩ እኮ። ተረዲእካ ኣሎ፣ ሓይሊ ኣለዎ፣ ፓወር ኣሎ። መርሃዊ ክብል ከለኹ ንታሕቲ እየ ዝደንን ንቕልቆል። ትጥሕል። ዝገርም እዩ። ሕጂ ንሶም ቅልቅል ክብሉ ከለዉ እዮም ዝርእዩኒ። በታ ኣንጎሎ ርኢኻ ከም ዝርእዩኒ ዘሎ ፈሊጠ እየ በትረይ ጢልጢል ዘብል ሽዑ። ክሓልፉ ከለዉ ከዓ ድምፂ ይገብራ። ሽዕባይ እንዲዮም ዝመፁ። ሕጂ እቲ ዘድልየኒ መልእኽቲ ሂበ ገድፎም። ብድምፂ ትከታተሎ ዶ እቲ ክሓልፋ ከለዋ? ድምፂ ማይ ዝሃርም ዘሎ እዩ ዝመስል። ሽዋ ብል ግን ሓፂር እዩ። ሽብል ይውንጨፉ እንዲዮም ዘለዉ። ሕራይ ወዲ ኸረን፣ እስከ እዚ ናይ ቅድድም ብሽክለታ ታሪክ ናይ ነዊሕ ዓመታት ዘለዎ ታሪክ እንድዩ፣ ካብ ግዜ ጣልያን እዩ ዝጅምር። እስከ እስኻ ካበይ ኢኻ ኣርኪብካሉ? ኣነ ወላ ብቐደም ብዝከታተሎ ካብ ኣስመራ ንኸረን ወርዱ ነይሮም ድዮም በዓል የማነ ተኸስተ፣ በዓል ሳምሶም፣ ካብቶም ዝዝክሮም በዓል ቢንያም በርሀ፣ ቢንያም ምስግና፣ ብዙሓት እዮም። በዓል ቢንያም ካ ምስ በዓል ዳሕረወት ምስዞም ናእሽቱ እዮም። ቅድሚኡ ዝነበሩ ዓበይቲ ነይሮም፣ በዓል በርበረ ዝበሃሉ ገለ፣ ወላ እቲ ቀደም ብሕክያ ከማን ዝፈልጦም። በዓል ትኩስ፣ በዓል ትኩስ፣ ወዘርጋብር ካብ ቀደም። ሕጂ እቲ ሰረት ናይ ብሽክለታ እዚ ናይ ኤርትራውያን ከምዚ ባህሊ ምሽ ኣሎ። ባህሊ፣ ምክንያቱ በታ ብሽክለታ ትኸይድ ትምህርቲ፣ በታ ብሽክለታ ትኸይድ ናብራ፣ በታ ብሽክለታ በቃ እታ ብሽክለታ ምስ መፀት ኣብ ኤርትራ ትሒዛ ምስ ጀመረት ሲ ቀሊል ኣበርክቶ ኣይነበራን ኣብ ኤርትራ ማለት እየ። ሕጂ ምስ ከምኡ ተኣሳሲሩ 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 ኸይድ። ኣነ ግን ዝያዳ ዝያዳ ኣብ ስምዒት ዝጠሓልኩሉ ደኣ እምበር ዘርከብኩሉ ደኣ ሓያል እንድዩ። ግን ኣብ ስምዒት ዝጠሓልኩሉ ብዮናስ ሓለባይ ጉያ ጥሒለ። ምክንያቱ ስምዒት ዘውህብ ስምዒት ዘምፅእ ሰብ ስለ ዝመፀኒ ማለት እዩ። እዞም ዋርሳይ ኣባና ምስ መፁ በዚ ዝዓርከይ ዝብለካ ዘለኹ ቀዳማይ ዙርያ ንሱ እዩ ኣብቲ ስምዒት ከም ሰብ ክስታይ እንድዩ ዝደፍኣካ ትደሊኻ። ንዑ ስለ ዝፈትዎነ ናብቲ ጉዕዞ ኣትየ ምስኡ ምስ ኣተኹ ክወፅእ ኣይከኣልኩን። ናብኡ ከይደ ምክንያት ሕጂ ብሓፈሽኡ ሽዑ ሕጂ ናይ ዮናስ ተመፂእካ ሕጂ በዚ ደረጃ ዝኣትየዮ ነቲ ህይወት ኣይብለካን እየ። ብዘይከል ዓለም እየ ዝብለካ ዘሎ። ፍሉይ ስምዒት ብውልቂ እዩ ነይሩ ናብኡ። ድሓር እንዳኸደ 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 እቲ ምዕባለ እንዳመፀ እንዳመፀ ኣነ ብልቢ ብለካ ኣለኹ ዮናስ። እዚ መድረኽ እዚ ሕጂ ንርእዮ ዘለና ናይ በዓል መርሃዊ ቅዱስ በል፣ ናይ በዓል ዳንኤል ተክለ ሃይማኖት፣ ናይዞም ቢንያም፣ ናይ በዓል ናትናኤል ተስፋጽዮን፣ ናትናኤል ብርሃነ፣ ኤኒወይ ናይዞም ደቅና ንኣሽቱ ብምሎም፣ ናይ በዓል ሄኖክ ኩሎም፣ ናይ በዓል ሜሮናት ክልቲኦም ሜሮን ተሸሜ፣ ኣማኒኤል፣ ኩሎም እዚኦም ሕጂ መድረኽ ረኺቦሞ ዘለዉ። ዳንጋ ዮናስ ሓላባይ ወይ ዳንጋ ደሳለኝ ነጋሽ ረኺቦሞ ነይሮም እንተዝኾኑ ኣነ እንድዒ ይብለካ ኣለኹ እንድዒ። ዋ ፍሉይ ዓይነት ኣብ ዓለም ምገበርና ይብል ብናተይ ክሓስቦ ከለኹ ማለት እዩ። ግን ገግዜኻ ኣለካ። ኣነ እንድሕር ዓይነ ስውር ኮይነ ዮናስ ግድን ዓይነ ስውር ኩን ድዩ? ኣይኮነን። እቲ መድረኾም ሓሊፎም እቲ ዝበለፀ ኸማን በዓል ዮናስ ኣሕሊፎሞ። ምክንያቱ ሰረት ኣንፂፎም፣ ሰረት ምንፃፎም ንባዕሉ እዚኦም ሕጂ ዘለዉ ቀለውዕ እኮ ኣይነበሩን። ህፃውንቲ እዮም ነይሮም፣ ሆይ እዮም ዝብሉ ነይሮም ኣብ ፅርግያ። ንኣሽቱ ህፃውንቲ ወረቅ ገሊኦም ኣይነበሩን ነግረካ። ገሊኦም በዓል ዮናስ ዝወዳደርሉ ዝነበሩስ ኣይነበሩን፣ ኣይተወልዱን ነግረካ። ብድሕሪኡ ተወልዱ እዮም። ሕጂ እንታይ እዩ እቲ ሰረት ኣንፂፍካ እቲ ደረጃ ክትበፅሖ ምኽኣል ከማን ሰቦ ኣብ ቀርኒ ኣፍሪቃ እንዶ ኩልና ፈትሸና። ንኤርትራ ዘርክብ የለን። የለን ብዘይ ቀልዓለም ኣብ ኣፍሪቃ በሎ ምሽ፣ እዋ፣ ቀርኒ ክሳብ ኣፍሪቃ። ቱር ዲ ፍራንስ እዋ። ክትሳተፍ ዘኽኣላ እኮ። በዓል ደቡብ ኣፍሪቃ ገለ እዮም ቁሩብ ፈተንተን ተበላና እምበር መን ዘሎ እዩ ንዓና ዝወዳደር? ሕጂ ምስ ከምኡ ምስ ርኢኻ ሕጂ ኣስቤኮ ገለ፣ ኤሪቴል ደንደን ገለ ክንብል ምሽ ንጸንሕ በብጋንታና። እወ። ኣብዚ ከምዚ ናይ ሃገር ክኸውን ከሎ ግን ፍሉይ ዓይነት ስምዒት እዩ ዝመጽእ። ምክንያቱ ናይ ሃገር እዩ። ካብኦም እዮም ክምረጹ፣ ካብኦም እዮም ክውሰዱ፣ ካብኦም እዮም ኣብቲ ዝለዓለ ጋንታታት ክኸዱ። እሱ ስለ ዝኾነ ኸ፣ ወላ ክወድቁ ከይወድቁ ከኣ ንጠንቀቕ እኳ ንብል ኢና። ንፈርህ ከኣ ከይወድቁ። ተወዲቖም ሲ ግድን። ሃስያ ኣለና ማለት እዩ። ምንኩቦም እወ፣ ተተሰይሮም፣ እወ። ብርኮም ተተሰይሮም ሲ እንታይ እሞ ከሲርና እምበር እንታይ ከሲብና ክንብል ንኽእል። ሕጂ ከይስበሩና እንዳተጠንቀቕና፣ ምስቲ ዘሎ ህይወት እንዳኸድና፣ ምስቲ ስምዒት እንዳኸድና፣ እንድዒ ኣብቲ ህይወት ኣነ ክኣቱ ከለኹ እንድዒ ናስ ፍሉይ ዓይነት ምስትንፋስ እዩ ዝኣብየኒ እብለካ ኣለኹ። እወ። ካልኦት ኣለዉ ዶ ከምዚ ከማኻ ዝከታተሉ ዓይነ ስውራን ኮይኖም? ኣይሪኦ፣ ኣይጋጠመንን። ኣይጋጠመካን? ኣነ ጥራሕ እየ ዘለኹ ስጋ ሕጂ። እወ፣ እስኻ ምናልባት ኣብ ብሕጂ ጥዕና መጹ፣ ርኢና። ብሕጂ እንተመጹ እንድዒ። እወ። እምበር ክሳብ ሕጂ በዚ ዘዕልለኒ ዝኾነ ሰብ ከማን የለን። ሕጂ ሰብ ለሚድኒ እንድዩ፣ ስለ ዝለመደኒ፣ ወዲ ከረን ንኾርሶ ዲኻ ኢሎም፣ ጎዩ ይርክበኒ ሰብ። ምክንያቱ ምሳይ ከኣ ምዱባ። ኣሆ ስለ ዝብል ኣነ፣ እወ። በቲ ዘለኽዎ ሰብ ክእከብ ብብዝሒ ይርኢ። መዓት ሰብ እዩ ዝእከብ። ምክንያቱ ንሶም ምስ ሓለፉ ጆክ ክቕጽል። ሕክያ ቅጽል እየ። እወ። በቲ ረድዮ እንዳተኸታተልና እወ። ምቁር ሕክያ ይህብ እየ። ሃ፣ ኣብልቲ ሰብ ክስሕቕ ጸንሕ። ኣብኡ ኬፋት ኣለና። እወ። ኣክሽናት እንዳገበርካ ማለት። እወ። ምስ መጹ ኸኣ ስምዒትካ ትገልጽ። ሕጂ እሱ ክልተ ጥቕሚ ኣለኒ ማለት እየ። እወ። እንታይ ትብል በዓልቲ ቤትካ? ኣቑሪሳ እንድያ ከምቲ ትፈልጦ እንድያ ቆሪሰ ትወጽእ ድልዱል ስራሕ እንዲ። ሰለስተ ፓኒኖ። ኣብኡ ደራጊመ እየ ዝወጽእ፣ መውዓለይ እንድያ። ስራሕ እንዲ። እወ። እሞ መውዓለይ እኳ እዩ። እንተ ተዓዊቱ እቲ እስኻ ትደልዮ እቲ ቲፎዞ ናቱ ክትከውን ግድን እንድዩ። እወ። ተሓጒስካ ክትኣቱን ቅጭ መጺእካ እውን ክትኣቱ ኢኻ። ክልቲኤን እየን ዘጋጥማኻ። ክልቲኤን። እወ፣ ማይ ጥራሕ ሰትየ እየ ዝድቅስ። እወ። ኖ፣ ኖ፣ ዋላ እንተስ ተሓጒስካ? ወላ እንተ ተሓጒሰ ሓንቲ እዩ ንዓይ። እወ። እንተ ተሓጒሰ ዕጹው እብል። ሱቕ። በቃ ሸውሃተይ ይዕጾ። መራ እንድሕር ተሓጒሰ ይዕጾ ሸውሃተይ፣ ኣይበልዕን እየ። ሱቕ ኢለ ጥራሕ ሃለፍለፍ እብል። ብኡ የዕልል። ደገ ደገ ኺድ ከኣ መጸኒ፣ ብኡ ክሕክመታን። እንታይ ትብል? እወ፣ ደገ ኺድ። ገዛ ብዙሕ እቶ ይመጸኒ። መን እዮም ሕጂ ምሳኻ እቶም ተኻታዕቲ ዝበሃሉ? ንኣሽቱ ድዮም ዓበይቲ ድዮም? ማእከሎት ኣለዉ፣ ንኣሽቱ ኣለዉ። እወ። ዝበዝሑ ኣብ ዕድመ እኳ ዳርጋ ኣነ እየ ዝዕብልሎም። እወ። ኩሎም ደቂ 40ን ገለን 30ን ገለን እዮም። ክንደይ ጌርካ ኣለኻ እስከ እታ ዕድመ ሸፈን? ከይደ ነታ 53። 53። ኣንዳ ቆርጢመ እያ እንዴ። ግን ከምኡ ፍርቂ ትመስል ዘመን። ኢኻ። እንታይ ጓህ ኣለኒ ድዩ? እወ። ጓህ ከለወካ ኣሎ እኮ ዓጠቕጠቕ ክትብል። ብሓቂ፣ ኣነ ይጉህኒ፣ ብሓቂ፣ ብሓቂ። ኣይሓስብኒ፣ ከምኡ ይሰርሕኒ ምሳይ። ወዲ ኸረን ብሓቂ። ደቅኻ ኸ? ደቅኻ ምሳይ ኸ? እቲ ንእሽተይ ይወስድ። ደድንኣሱ መምስ ጎበዙ ገድፉኒ። ሕጂ እቲ ንእሽተይ ነይሩ ምሳይ እኮ ብቐዳማይ። ነይሩ ሳምሰም እቲ ንእሽተይ። ነይሩ ድዩ ምሳኻ? እቲ ወዲ 10። ናባኻ ጥራይ ኢና እኮ ኣተኩሮ ነይሩ በቲ ጌርና ነይሩ። ሽዑ። ቆጽሊ ሒዙ ይብል ነይሩ ብኡ። እወ። ካልኦት ሰባት ከ እንታይ ይብሉኻ፣ ክርእዩኻ ከለዉ? ብኸመይ ኢኻ ትከታተሎ ኢሎም ይድነቑ ዶ? ቀንዲ መን ገርሞም መሲልካ? መካይን ኣለዋ ምሽ ድጎያ ብድሕሪት? እወ፣ እወ። እቶም ኣሰልጠንቲ ገለ መለ። እወ። ንሶም ክላክ ክገብሩለይ። ሕጂ ኣብ ነፍሲ ወከፍ ቢንያም ምስግና ብቕድሚት መርሕ ነይሩ፣ እወ። ብቐዳማይ። እወ። ኣብ ነፍሲ ወከፍ ድመጻ ክላክ ክገብረለይ ነይሩ። ሰላማት ወዲ ኸረን ማለት እዩ። እወ። ጎልደን ፎርክ ናቶም እንዲ፣ እወ፣ ኣብኡ ንፋለጥ ኢና ምስኡ። እወ። ሕጂ ስምዒተይ ከኣ ፈልጦ እዩ ቢንያም። ጽሉል ምዃኑ ይፈልጥ እዩ። ፍልይ ዝብል ኣብኡታ። ክላክ እዩ ዝገብረልካ። እወ፣ ኣብ ዓመት እንድያ እሞ ሓንቲ ኮይና ዝተውሕደና። ውሒዳ። ካልእ መዓልቲ እውን ኣሎ እንዲ ስራዕ። ኣሎ ስራዕ እንድዩ። ግን እዚኣ ግን እታ ሻምፒዮን። እሳያ ተመቅር ማራ። እዛ ዓመታዊ ሕጂ እዚ ቱር ኤርትራ ነይሩ ምሽ ቀደም። ሕጂ ደው ኢሉ። እሱ ሕጂ ብሬድዮ ብግቡእ እየ ዝከታተሎ። ሽዑ ነስመራ ክመፁ፣ ሕጂ ብኸረን ነስመራ መፁ እንተኮይኖም፣ እወ። ማይ ተመናይ ይኸይድ ብሞቶ ተጎርቢቶም ምስ ኣዕሩኽተይ። ዝገደፍካ ገዲፍካ። እኸይድወ። ወይ ብለኮ ጎዳይፍ ይኸይድ። እወ። መሆብ ክብል ኣብኡ ኸይድ። ኦኬ፣ ብጀካ ዮናስ ሓላባይ ጠቒስካልና ኣለኻ። እስከ እንዳመጻና ንኺድ። እወ። ካብቶም ካልኦት ከ ንመን ኢኻ ተድንቕ? እዋ፣ ኣይ፣ ተድንቖም? ብዓይንና ብዙሕ ሳይ ኣይኮነን እምበር፣ የማነ ተኸስተ ብጣዕሚ ሓያል ይበሃል። ኩሎም ሓያላት እዮም ኤርትራውያን። መን ኣለዎም እሞ ሕማቕ? እወ። እንድዒ ኣብዚ ኣነ ናይ ሕጂ ኸ? እዞም ሕጂ ዘለዉ? እዚኦም ብዙሖም ብዙሓት እንድዮም። እዚኦም፣ እዚ ሕማቕ፣ እዚ ንፉዕ ክትብሎ እኳ ኣይትኽእልን ኢኻ። እንድሕር ሓደ ንፉዕ ኮይኑ ካብኦም እኮ ዓመት ዓመት እኳ ምወሰዳ። እቲ ዝሓየለ ዝነበረ ዳንኤል ተኽለሃይማኖት እዩ። እወ። ሰለስተ ሳዕ ወሲዱ ርኢናዮ። ካልኦት ሓሓንቲ መርሃዊ ቅዱስ ክልተ ግዜ ወሲዱ ኣሎ። እወ። እዚ ሓያል ክትብሎ ኣይትኽእልን። ለብዘበን ኩስቶ እዩ ክወስዳ እንዳበልካ መፂኡ ሓደ መንጢሉ ገድፋ። እቲ ሓደ ኮስዳይ እንዳበልካ ደይትፈልጦ ቆልዓ መፂኡ በቆ ብላ። ሕጂ ናይ መዓልቲ እንዲ ብሽክለታ መዓልቲ እዩ እኮ። ከምዚ ኩዕሶ እግሪ እዩ። መዓልቲ እዩ። ጥዑይ መዓልቲ ሃቦም ወይ ኣይሓሙን ወይ ሰዓል ኣይሕዞምን ሙሉእ እንድሕር ተሰሚዕዎም ሲ ድሓምቅሉ መንገዲ የለን። ተደሪቦም ዝኣትውሉ ግዜስ ነይሩ እንድዩ። ብቮላታ ብጎማ ተፈላለዩሉ ኣለዉ እኳ ዳንኤልን በረኸትን ምሽ ብኸምኡ ተፈላለዮም ዳንኤል ንደገ ከይዱ ሽዑ ንስልጠና ኣብ እንዳ ማርያም ብጎማ ሓሊፍዎ። ሕጂ ኣብ ከምኡታት ኣሎ ስምዒት። ቮላታት ናይ ቀደም ከም ቀደም እኳ ኣይንርእዮን ኢና ዘለና። ናይ ቀደም ብሓንሳእ እከቡ ይቁረፁ፣ እከቡ ይቁረፁ፣ እከቡ ይቁረፁ ውዕሉ ምሽ ደሓር ገለ ጉጅለ ይወፁ። ኣብኡ ሕጂ ቮላታ ኣውያት ጥራሕ ትገብር ቮላታ የርእኻ። ኣውያት ጥራሕ ትገብር። ምክንያቱ ትፅለል ኣብኡ ሽዑ ክስቶ ምስ ወፀ ሽዑ ኣነ ምንግርጋር ኣመል ኣለኒ። ቻው። ወይ የንገርግር እየ መሬት። ጠንቀላሕላሕላሕ ይብል። ኣብቲ ባይታ ወዲቕ? እወ፣ ኣብታ ማርሻ ቤት ጠንቀላሕላ ኣንኮራሩ ፀድፉ። እወ። እዚታይ ተሃሪማ ቀኒየ እኮ ቀጥታ። እንታይ ትብል? ወይ እንታ ፅቡቕ እዩ ከምኡ። እወ። ኣይትዓሹ ዮናስ። ኣበይ ኣቱ ከም ዘለኹ እባ ተረዳእዮ። እወ፣ እወ፣ ርዳእኒ። እስራሕ ኣለኹ ማለት እኮ እዩ። እወ፣ ተረዲእካ? እወ። ሰብ እስራሕ እኳ እዩ። ሰብሲ እወ። ነብሱ ሰርሓ እዩ። ተረዲእካ? ፈጣሪ ምሽ ፈጢርና ኣቦናን ኣዴናን፣ እወ። ካብ ኣቦናን ኣዴናን ተወሊድና ዓቢና ገለመለ ትምህርቲ ኣኺልና ገለመለ ኤኒወይ ንሃገር ድዩ ንኻልእ ድዩ ንኻልእ ድዩ ብዝኾነ ከዓ የጋጥም። ዝኾነ ጉድለት ኣብ ኣካላትካ ካብቲ ንቡር ዝነበርካዮ ትወፅእ። ትሰርሖ ንዑ ነቲ ዝወፃእካዮ ንቡር ካብ ንቡር ዝወፃእካዮ ትሰርሖ። ትርዳእ ኣለኻ? እወ፣ እወ። ሰሪሖም እኳ እዮም እታ ብሽክለታ መፂኦምኻ ዘለዉ እቶም ቆልዑ። ብሓቂ፣ ብሓቂ። ሰሪሖም ከዓ ቀዳሞት ኣብ ዓለም ወፁ ኣለዉ። ተረዲእካ ኣሎ? ሕጂ ትሰርሖ። ሓደ ዘይጠቅም ኣብ ዘይጠቅም ገዛውቲ ይዓቢ ንበሎ። ከምዞም በዓል ናይ ዓለም ተፃወትቲ ኮይኖም ዘለዉ ኣብ ዘይጠቅም ብንእሽተይ ጨርቂ ናይ ካልሲ ኩዕሶ እወ። ብኡ ጅምር። እንተሪኢኻዮ ህቡብ ናይ ዓለም ኮይኑ ዓለም ምሽ ንሃገሩ እወ። ንዓለም ሙሉእ የዛርባ። ንመን ከየስሚያ ነታ ሃገሩ ስሚያ ማለት። ብሓቂ። ኩዕሶ እግሪ ኸ? ኩዕሶ እግሪ ከምኡ እየ ነይረ ቀደም ፈትየ። ትኣቱ ዶ ኣብ ስታድየም ገለ? እስ ኩዕሶ ቀደም ኣቱ ነይረ። ትቕድም ጩራ ከለኒ። እወ። ሕጂ ሓንቲ ግዜ መን እያ ሃገርና ኤርትራ ምስ መን እያ ትፃወት ነይራ ሲ? እንታይ በዓል መን ዝመፁሉ እዩ ኣብዚኣ ችቾሮ እያ። እወ። ሕጂ ሆ ንብል ነርና ኣዕሩኽተይ ነይሮም በዓል ዮናስ ዝብልዎም ገለ ምስኦም ሆ እንዳበልኩ ከለዉ ኣብ ጋንታና ኣትያ። እወ። ኣነ ኸዓ ሆ ኢለ ዝክራ። ፀጥ ኢላ ከላ እታ ሰብ በይነይ ድምፂ ገይረ። ንሕና ናትና ተእትወት መሲልኒ እኮ። እወ። ፋሕ ኢላ። ሕጂ ብዙሕ ኣየስተማቕላ። ባዕሉ እትይዋ፣ ሕጂ እንታይ ዝክራ። መሲልካ? ይርስዑኻ እዮም ኣብ ኩዕሶ ኸዓ። ኣብ ኩዕሶ ደጋፊ ይብልካ። ብኸመይ በለኒ? ቅልጣፈ ኣለዎ። እቲ ኩዕሶስ ቅልጣፈ ኣለዎ ኖ? እወ፣ ሕጂ እወ። ወላ ኣብ ቴሌቪዥን ኮፍ እንድሕር ኢለ ምስቶም ኣጋር ኮይነ ስሩዕ ክረድኣኒ ዝኽእል ሰብ የለን። ኣይረድኡንን እዮም። ኣብ ናቶም ስምዒት ጥራሕ ኣትዉ፣ ርስዑኻ። ሕጂ ትተርፍ። ኣብዚ ናይ ብሽክለታ እንድሕር ኮይኑ ግን ፈቲኻ ጸሊእካ እዩ ማዕረ፣ ዕዉርን ጥዑይን ሓደ እዩ። ኣብ ብሽክለታ ከምዚ ዝርድኣኒ ማለት እወ፣ እወ። ማዕረ ትኸውን። እንድሕር ጎለ ጎዲላካ ብንየው ዘሎ እቲ ምሳኻ ዘሎ ጥዑይ እኳ ኣይርእዮምን እዩ ክኸሉ ከለዉ። እወ። ብረድዮ ማዕረ ስለዚ ኢኻ። ማዕረ ብረድዮ ትከታተሎ፣ ምስ መጹ ከዓ ከም ሰብካ። ስለዚ ብሽክለታ ቀለካ ካብ እቐለኒ፣ ኩዕሶ። እቐለኒ። ኣብቲ ስርስዕን እዮም። ነናቶም ጋንታ ሒዞም ከም ገለ እዮም ዝኾኑ ኣይቀርቦምኒ። እወ፣ እቲ ስምዒታት ከዓ ዝተፈላለየ እንድዩ። ይፈላለየ። መበል 111 ቱር ዲ ፍራንስ ይካየድ እንድዩ ዘሎ ሕጂ። ትከታተሎ ኣለኻ ዶ? እወ፣ ቢንያም ከም ዘሎ ሰሚዐ ኣለኹ። እወ። ኣብ ሰሚዐ ኣለኹ። ቴሌቪዥን ገለ እውን እወ፣ ከይደ እንታይ ገብር? በታ ፍኒስትራ ከይደ ኣበይናይ ክንደይ ተሪፍዎም እብል። እወ። ከምዚ ከምዚ ኣብ ክንደይ ኣበይናይ ኣሎ፣ ኣበይናይ ጉጅለ ኣሎ፣ ብናይ ቀዳሞት ኣሎ፣ ድሕሪት ኣሎ ገለ። ዓቐብ እያ ሎሚ ክሳይ ኣይኮነን እብሉኒ፣ ይገድፋ ከይድ። እሞ፣ ናብ ምዝዛም ገጽና ኢና ወዲ ኸረን። እስከ ብፍሉይ ዘጋጠመካ እንታይ ኣሎ? ብፍላይ ኣብ ብሽክለታ እንዲኻ ዝያዳ ትከታተል። እናተኸታተልካ ከለኻ ዘጋጠመካ ብፍሉይ ትጠቕሶስ እንታይ ኣሎ? ዘይርስዓካ? ብፍሉይ ዝጠቕሶ ኣብ ዓወት ድዩ? ብዝኾነ ወይ ወዲቕካ ዲኻ ከም ዝበልካዮ ገርጊረ ኢልካና፣ እዋ። ወይ ሰባት እውን ግሮም ክርእዩኻ ከለዉ ብፍሉይ ዘጋጠመካ? ብፍሉይ ክነግረካ፣ እወ። ናይ መርሃዊ ቅዱስ እዛ ፈሊላ ዝወዓለ። እወ። መኣስ እያ ነይራ? እዛ ድሕሪ ኮሮና ድያ ነይራ? እወ፣ እወ። እዚኣ ሓንቲ እዚኣ መርሃዊ ቅዱስ ዝወሰደላ ዝተሓለፈ። ፈልይዎም ውዒሉ በይኑ። እወ። ዝወፀላ ሽዑ ኣብ ክስታይ ኣትየ ኣብዚ እንታይ ኢኻ ትብሎ፣ እዚ ቁራጭ ጀረካን። ውይ፣ እወ። ከምዚ ቁራጽ ክብለካ ከለኹ፣ እታ ጀረካን ቁራጽ ኮይናስ መትሓዚት እያ። ናይቲ ከባቢ እንዳ ሚካኤል ናይ ማይ ገለ ደስትዩላ እያ መስለኒ። እወ። ሕጂ ኣይተረዳእንን። በቃ ምስታ ረድዮ እንዳተዛረብኩ ዓርከይ ሒዝዋ ነይሩ እታ ረድዮ። እወ። እሱ ኢዱ ሒዘ ኣለኹ። ረሲዐያ ክኣቱን ኣነ ብታ ክነጥርን ሓንቲ ኮይኑ ንላዕሊ። ሕጂ ኣብቲ ጽርግያ ዝረገጽኩ እዩ መሲልኒ። እወ። ኣብኣ ኣትየ። እወ። ሒዘያ ኣንኮራርየ ነታ ጃሎ ናብ ባምቡላ ኣትያ ከላ። እወ፣ እወ። ከረውረው ኢለ፣ ኣታ በግርኻ ኣቲካ ኣሎ። መን ክሰምዖም? በቃ። መን ክሰምዖም? ደው ክብል ተደልዮ ንድሕሪት ትወድቕ። ደው ክብል ተደልዮ ንድሕሪት ድሓር ኣውፂኦማ። እዚኣ ፍልይቲ ኣጋጢማትኒ ኣላ። ዋው። ጃሎ ጸኒሓ ኣትያ። ከም ጀረካን ዓይነት ቁራ። ካልእ ከ እንታይ ኣሎ ወዲ ኸረን? ኣቐድም ኣቢልካ ሕጂ ከምዚ ቅድም ኣቢለ ዝጠቐስኩልካ፣ እቲአን ኣደ፣ ሕጂ እተን ኣደ እቲ ስንክልና እያ ሪኣቶ እያ። ከምኡ ኢላ። እናረኣኻ ብሽክለታ እዩ። እወ፣ እንዳተኸታተልኩ ኣብቲ ብሽክለታ። እወ፣ እወ። ሕጂ እንታይ ተወካ ክትብል ከላ፣ ምስቲ ስንክልና፣ ምስቲ ዝነጥሮ ዝነበርኩ ኣብቲ ማርሻ ኢደ ክርትም ከይብል ኢለ። ተረዲእካ? እቲ ማርሻ ኢደ ሓፂር እዩ። እወ። ክንደይ ግዜ የንሸሓተትኩ። ክንደይ ግዜ የንሸሓቲት ኣለኹ። ዋላ ሓንቲ ኖርማል እዩ። ከምዚታት የጋጥም። ገለ ገለ ከዓ ኣለዉ። ዋዕታ እንታይ ኣተወካ? ደይትርእዮ እንታይ ክትገብር ትኸይድ? ልበይ ይድርኢ እብሎም። ልቢ ይድርኢ እኮ። ብሓቂ። ዮናስ፣ ብልበይ ይብለካ ኣሎ። ልቢ ይድርኢ። ምኽንያቱ ኣብታ ናተይ ስምዒት እቲ ሰብ የለን። ስለ ዘየለ ሓቁ እዩ። እንታይ ኣለካ ትኸይድ ክብለኒ? የለን ኣብ ስምዒተይ። ስምዒት ናይ ውልቂ እዩ። እወ። ተረዲእካ ኣሎ? ሃገርካ ናይ ሓባር እያ። ስምዒትካ ናይ ውልቂ እያ። ኣነ ግን ንሃገርን ንስምዒትን ብሓባር እየ ዝርእየን። ክልቲኤን ብሓንሳ እየ ዘኾምስዐን ክነግረካ። ቀዳማይ ዝሰርዓ ብህይወተይ ሃገረይ እያ። ሃገር ተዘየልያ ደቀይ የለውን፣ ሓዳረይ የለን፣ ህይወተይ የለን። እሱ ስለ ዘሎ ኸዓ ብኡ ገይረ ኸዓ ነታ ሃገር በታ ስፖርት ገይረ ኸዓ የስተማቕራ። ግርም። ብዘይ ቀልዓለም እሞ ኣብዚኣ ክንዛዝም ኢና ወዲ ኸረን፣ ኣብ ካልእ ትሕዝቶ ኸዓ ክንራኸብ ተስፋ ንገብር ብኻልእ ኣርእስቲ። ኢንሻላህ። ዝኸበርኩም ተኸታተልቲ ህድሞና ነባሪት፣ እዚ ክትከታተልዎ ዝጸናሕኩም ትሕዝቶ፣ ብዘይካቲ ናይ ወዲ ኸረን ስምዒት፣ ወዲ ኸረን ዘሕልፎ ንእግረ መንገዱ መልእኽቲ እውን ኣለዎ ማለት እዩ። ከምዚ ንሪኦ ዘለና ክልተ ኣዒንቱ ብርሃን ንሃገር ዝኸፈለ እዩ፣ ክልተ እጋሩ እውን ከምኡ። ይኹን ደኣ እምበር ነዚ ኩሉ በዲሁ፣ ከምዚ ንሱ እውን ብተደጋጋሚ ዝብሎ ናይ ኣእምሮ ይሰርሕ እዩ ዝብል። ስለዚ ብፍላይ ብዝጠቅምን ዘይጠቅምን ተስፋ ንዝቖርጹ ዜጋታት ዓቢ መልእኽቲ ክኸውን ተስፋ ንገብር። ንምክትታልኩም ንመስግን። እዚ ትሕዝቶ እዚ ካልኦት ምእንቲ ክከታተልዎ ሼር፣ ሳብስክራይብ ክትብልዎ ንእግረ መንገድና እናተማሕጸና ንሰናበት። ሰላም።